أرستا زينام مخفتي سنة سرعات حبراء أخبار شاي زوريا سالسي عمد زبن سراح بايتو كنتزبن بايتو فيدرشن زغط زبسوني كفاية مقام حبيرو حمشاي فورم إيريتشا أبا كتما دي سابا تساليتوم كابوزاي سراويت الصومالية المنشطات أستاذ حدا مئة أبلات قبل رعد على الشباب كم دمسسو نيسال حبريكا صوماليا أفريقيا عنا بالله إذا خبركم تملكتنا كاب ETV مدب قانقوا تقرنيا خاب سعد دميرو ما أدزينا نباهم كبليو نخت كتاتلو عدما ما أدزينا نمرحون عزريت بريهو حبيركم كتانيحي سنة مكتل مخفتي سنسرعات حبراء أخبار شاد شاي زوريا سالسة عامت زبن سراح بايتو كالتزبن بيت مخر فيدرشنن زغط السوني كسالت يوم دايركتر ركب هزبي إتا بيت مخري آيتا ياقوب ولد سمايات كم زقلتوو 28 مسكرم كل تشحن 12 عام تمرت عب الزكايد مخفتي سنسرعات بريزيدنت سالورق زودي مخفات اتم ابيات مخري علا وخجبرا مخوانن تاقلي جلوم عبت مخفتي سنسرعات كاب ابالات اتم ابيات مخرب توسخي محبرسب ديبلوماسي ابوتات هيمانوت امرار حاتنا حنحتو دبات بوليتيكان كالوت اوعي استقبر اللوم اقايشن كركب يوم زبل تثبيت اللوم حمشاي فورم إيريتشا أب كتما دي سابا تساليتوم أبت مرها قبري رئيس محدار كل الأورميش ملس أبديسا كنتيبا محدار كتما دي سابا أدانش أبي أبا قداتات هذا سنكيتا استفل عليو منستراتن حلف تسرح منقستن تساتفهم يوم فورم 26 مسكرم كل تشحن 12 عام تمرت أب هورا فينن هورا أرسدين زخبر بعل إيريتشا ملكيتيو تساليتو زلوم أبت فورم كبرتات إيريتشا زنزبارو استفل عليو سرحتي متنعة مرمرن كم زغاربو تاقليتهم منستر حرشا أبزوبا جماس راح تلمعات حرشا عودة ساليتهم بمنستر حرشا دكتور جرما أمنتي زي تمرحة وجلالو خابزوبا جما وردا منا زلو سراحة تلمعات حرشا عودة ساليتهم أبت عودة حلف بيروح الشكل الأوروميا جيتو جمتشو حيثو أمرار حتاتن سب ميا زفر حرشان تاريخيبهم يوم توجلالو خابزوبا جما وردا منا زركب كلاستر حرشا بونون معزابو تاقليتهم نسدتنياتات ديجيتال ملالي منت المهاب زخل سممعنات تفراريمو نسدتنياتات ديجيتال ملالي منت المهاب زخل سند سممعنات أب مونغو سلسة تكالات تختيمو لهم تسممعنات تفرارمو تكالات قلقالو سدتنياتاتن تملس سدتن فيدري هاقراو بيت صحفات بروغرام ملالي منت العلواي كومشن قداي سدتنياتات ودوب حبرات منقستاتن مخوانهم تحبيرو لهم تسممع سدتنياتات بديجيتال ملالي منت بيلهم أب إثيوبيا زوهابو زتفلاليو قلقالوتات كرخبو كم زخلو قلقالو زينا إثيوبيا تسابسيبو أب لعلي دحننات هاجر سقاعات زفترن شرف وصاي زسنن جبن مثل تيليكوم زتطرطرو 30 قسبات أب تحتوت تصر وعلام أب كتماتات أديس أبا شجر كتما بشوفتو
موجو آدامان هواسان جيمان بستقبره زتوارد أوبريشن لعلي 73 مسارحتات متاللي تيليكوم كمون 30 تطرطرتي والقصبات إيد بإيد أبتحطوط تصر كوعلوهم استقبره تقليتهم ممحدار دحنت مربب حابريتا مسا هاقراو قلقالوت حابريتان دحنت فيدرال بوليس إثيوبيان بمتحبار كمون سمويا قلقالو تيليكوم وهبت تكالاتن حبر السبن بموداد نزحلفو 3 أوارح أبتواسعت قبل مجبربار تيليكوم تبقون مستراو كتتل ناقبرو متنحهم اتو متكالات رخبو وطيد نمر رخبت حفاش مقلت هيبام تطرطرتي استفلاليو نايولك أساب أبايتن كاترتاتن بمكراي متالل مسارحتات تطعيمهم قبلنا سرحو متنحهم اتمقلت فليتهم نزي حقاو تكبار كوعلو زنبرو لعلى 300 شح سيم كارد تا سافاريكومن إتيو تيليكومن كمستتحزون أملاخيتهم أبتحطو تزر كاب منغوزو علو متاللتي جيتوي بحدق زي حدا 227 نا إتيو تيليكوم ويدما سافاريكوم سيم كارد تات كحزخ المسارحي كمسترخبة قريتهم بزو مسارحتات تفتزامون يمتلال تكبارات إثيوبيا كاب عالم لخا قلقالو تيليكوم كترخبو زقبا شرفو وطعي كمزس انز حبرت مقلتي إتيو تيليكومن سافاريكومن أبز حلفو شدش تاوارح زي حقاوي تكبار بمفتزامو لعلي 500 مليون بر كمسانو أفليت أميام إت زي حقاو تكبار أبدحنا هاجر سقات سفتر كمزخونة زحبرت حبراو مقلتي بمسارحتات متاللي زتلعلى أبوها هبا قلقالو تيليكوم قالو توزعنتو كم زفترو نابريهم أبت قبن متلال زتساتفو الكسوات سفيح نيتورك زلو متخونو كاب علم لخاتو ساتي كساب وشت هاجر أكاريتي متأسسار كم زفترو حبراو مقلتي توم تكالات أفليتوم متاللي مسارحتات كاب قرباب تهاجرات بدوبا بيلو كساب مأخل كتما زك أبابلو دللتي بزحات سيم كاردتاتن موبايل كارد إتيو تيليكومن سافاريكومن نزوم أتاللتي زبطحوت حبابرتي قبنياتات كم زركبومون أملاخيتهم بفلاي تطرطرتي مقمطيوم كينيا صوماليان كالوت هاجراتن مسز قبرو زيقاتات بمتحبارن تغطيرهم بمسرحن تساتفونا قبرو كم زتبطحهم حبيرولهم كلهم قبل الهاجر زيقاتاتن تكالاتن لعل قدوات زبطحو كم زيومن كالوتن زبلو قبنات زفتسمو أكالات كاب عيني تكالات تاندحننتن كم زي يحبو تغنزيبهم كاب زي حقاو من قصقاس كقود أبو خمز قباء مقلتي هاجراو قلقالوت حبريتان دحننتن فيدرال بوليس إثيوبيان أغنزيبهم بعل إيريتشا كاب جزان قربابتن حليفو هاجر سلام عرق نخسفر زقبريوم أبت بعل ز ساتفو عدومات نابت بعل زخبر البوتا ممرحم مس ز تقايمو عرق أي بمفزام بنتقل لبونا مسكانا خاربو كم زقبار ما يقلت همرايت برهانو زقداي ز سناداتو تبصاب بعد مقام الرجا كابت أجاتات سرعات جدا حدا انتخون ناي عرقن سلامن بعاليوم زبورمو نمسكانا نابي روبا كدمي ممرحو كرحنتي مسزنبرو تعاريقو نابي الرجا بوتا كم زمرحي قلت كابيتنو مجمرو كابيت جمرو ودا أبدار قطال كاب جزا جميرو ناب أبدار عريري بولو يوصيو زين توصي أب منقوم كرحنتي زنبروم سباتي عرقيوم كابوشتي جزا كساب قربابتن دقن عرقي تفصيمو ناب على الرجا يمصي مالتيو مدحانيت صليت مفقار نقر حنت دما عرق مخانو زحبرو أبا قداتات تولمان سيكو مندون أبا منقو والكسباتن هزبتاتن عرق سلامن كورد مقبار حاجر نابي لمعاتن عبيتن زساقا قريلوم بقدا سرعات يتلاچا مدانيت ماوادر بسرعة قدا مدحانيت صليت مفقاريو عرق سلامن انت زي حاليو وزي خام تواي كالن زوم صقاتات تطقيمكا حزبتات إثيوبيا يقريلوم عرقي كوردو يغبا سو ፖለቲካ በተለያዩ ነገሮች ሊጋጩ ይችላል ሰባት በፖለቲካ ሆነ በخالق መገዲ ክጓነጹ ይኽእሉም ፖለቲካ ኮፊልካ በመንገጋር مفتاح ዝተጻለ ድማ ክዕረቅ مغباريو سلام كورد مغباريو بكوينات زركب ربحيلن هدي سينكتات أب إيدن زحزا سينكي أب منغو تقراحنتي سبات عرق ان سلامن التسفن مخانا زحبرا هدي سينكتات تسقمات بحبار بمفتاح عرق ان سلامن مراد سينكي كتسرح يايلن سينكي أستراقينات سينكي متعرقيتيا نمقايس أيكونان نعرقينا حزنا نخيد
ኣባገዳውን ቦኩ ሒዙ ዝኸይድ ንዕርቅን ሰላምን እዩ ከያገሩ ተወጣቶ ከካብ ከባቢኡ ተውጻጺኡ ብሓድነት ንሰላም ክንሰርሕ ይግባእ ሃገርና ኣምላኽ ሰላም ይግበራ ህዝቢ ኦሮሞ ናብ በዓል ኢሬቻ እንትወርድ ዕርቂ ፈጺሙ ዕምበባን ሰዕርን ሒዙ ብምኻድ ንኣምላኹ ምስጋናን ጸሎትን የብጽሑ ውጽኢት ስርዓት ገዳ ሓደ ዝኾነ በዓል ኢሬቻ ምልክት ፍቕሪ ሰላም ዕርቅን ሓድነትን ህዝቢ ኦሮሞ ምዃኑ ይንገረሉ በዓል ኢሬቻ ህዝቢ ኦሮሞ ካብ ጸልማት ክረምቲ ናብ ብርሃን ብሰላም ንዘሰጋገሮ ፈጣሪኡ ምስጋና ዘቕርበሉ ዕለት ከም ዝኾነ እውን ይግለጽ ኣብዚ ጉዳይ ዝተዳለወ ትንታነ ዜና ኣሎ ሲዕቡ ቀርብ ውጽኢት ስርዓት ገዳ መርኣያ ፍቕሪ ሓድነት ዕርቅን ሕውነትን ህዝቢ ኦሮሞ ዝኾነ በዓል ኢሬቻ ማሕበረሰብ ኦሮሞ ካብቶም ኣብ ኣደባባይ ወፂኡ ዘኽብሮም በዓላት ሓደን ቀንድን እዮም በዓል ኢሬቻ ህዝቢ ኦሮሞ ካብ በብኣንፈቱ ናብ ሓደ ከባቢ ብምትእኻብ ብሓባር ኮይኑ ንፈጣሪኡ ዘመስግነሉ ዕለት እዩ እዚ በዓል በብኸባቢኡ ዝተፈላለዩ መፀውዒ ሽማት ኣለዎም ኢሬቻ ኢሬሳ ደራራን እናተባህለ እውን ይጽዋዕ በዓል ኢሬቻ ፍቕሪ ሰላም ሓድነትን ሓበራውነትን ህዝብታት ኣብ ምጥንኻር ዓብይ እጃም ከም ዘለዎ እውን ይግለጽ ኢሬቻ አብሮነትን አንድነትን ፍቅርን ኢሬቻ ሓበራውነት ሓድነት ፍቕርን ሰላምን ካብ ኩሉ ንላዕሊ ሓድነት ህዝብታት ዝንጸባርቕ በዓል እዩ እዚ እንትንብል ኢሬቻ ካብ ዝኾነ ንላዕሊ ንፈጣሪ ነመስግነሉ ዝሓለፍናዮም ጸገማት ዕንቅፋታት ኩሎም ሰጊርና ኣምላኽ ሓጊዙ ዝሓተትናዮ ኾነ ዝለመናዮ ነገር ኩሉ ተዓዊቱልና ፈጣሪ ንዝገበረልና ኩሉ ንምምስጋን መግለጽ ፍቕሪ ከም ምዃኑ መጠን ሰላም ሓድነት ዝሰብኽን ዘጠናኽርን ዓብይ በዓል እዩ በዓል ኢሬቻ ካብ ጸልማት ክረምቲ ናብ ብርሃን ምምጻእ መልዓል ብምግባር ህዝቢ ኦሮሞ ርሑስ ሳዕርን ገልገለ መስቀለን ሒዙ ብሓድነት እከበሉ ተኣኪቡ ድማ ምስ ተባእሶ ይቕረብ ምብሃሃል ብንጹህ ልቢ ካብ ዓመት ናብ ዓመት ንዘሰጋገሮ ፈጣሪኡ ዋቃ ንምምስጋን ኢሬቻ ናብ ዝኽበረሉ መልካ ብምኻድ ነቲ ሳዕሪ ማይ ብምንካእ ናብ ግንባሩ ብምግባር ምስጋኑ የቕርብ አሁን የምናከብረው የመልካ ኢሬሳ ሕዚ ንኽብሮ መልካ ኢሬሳ እዩ ክረምቲ ሓሊፉ ፀሓይ ዝወጸሉ እዩ ካብ ገዛኻ ጀሚሩ ጎረባብቲ ከባቢ ምስ ዘለዉ ዝነበረካ ቂም ጽልኢ ወይ ባእሲ ብዕርቂ ይዛዘም እሞ ናብቲ ዓብዪ ኢሬሳ ይኽየድ ማለት እዩ ብመሰረት ስርዓት ገዳ መድሓኒት ጽልኢ ምፍታው እዩ ዕርቂ ሰላም እንተዘይሓልዩ ብሰላም ወፂኻ ምእታው እውን የለን መድሓኒት ጽልኢ ፍቕሪ ምፍታው ንዝተቐያየመ ድማ መፍትሑ ዕርቂ ኣብ መንጎ ውልቀ ሰባት ኮነ ህዝብታት ዕርቅን ሰላምን ምውራድ ሃገር ናብ ዝድለ ብርኪ ንምስግጋር የኽእሉ ይብሉ ኣባ ገዳታት ኦሮሞ ዕርቂ ሰላም እንተዘይሃልዩ ብሰላም ወፂኻ ንምእታው ኣጸጋሚ ምዃኑ እውን የብርሁም በዓል ኢሬቻ ኣብ ዝኽበረሉ ዕለት ኣባ ገዳታትን ኣቦታት ሃይማኖትን ብዝገበርዎ ምረቓ ይጅመር በዓል ኢሬቻ ኣብ መወዳእታ ወርሒ መስከረም ዝኽበር እንትኸውን ኣባ ገዳታትን ሓደ ሲንቄታትን ካብ ዝሓለፈ ዓመት ናብ ዝዓመት ብሰላም ዘሰጋገርካና ካብ ዝዓመት ናብ ዝመጽእ ዓመት ድማ ብሰላም ብጥዕና ኣብጽሓና ብምባል ንፈጣሪ ምስግናን ጸሎትን የብጽሑም ኣብ በዓል ኢሬቻ ንምስታፍ ድማ ካብ ህዝቢ ኦሮሞ ማሕበረሰብ ኦሮሞ ብተወሳኺ ካብ ዝተፈላለያ ክልላት ከምኡውን ካብ ወፃኢ ሃገርን ኣብቲ በዓል ይሳተፉ እዮም በዓል ኢሬቻ ሎሚ ዘበን እውን ኢሬቻ ምልክት ሓድነትን ሕውነትን ብዝብል መሪሕ ቃል 26 መስከረም ኣብ ከተማ አዲስ አበባ ሆራ ፊንፊኔ 27 መስከረም ድማ ኣብ ከተማ ደብረ ዘይት ሆራ አርሰዲ ተባሂሉ ብድምቀት ንምኽባር ኣብ ምሽብሻብ ይርከብ ካብ ጸልማት ክረምቲ ናብ ብርሃን ምስጋር ሲዕቡ ንፈጣሪ ምስጋናን ምቕራብ ህዝቢ ኦሮሞ ብሓባር ዝእከበሉ በዓል እዩ በዓል ኢሬቻ ኣብዚ በዓል ዝተባእሰ ተዓሪቑ ናብ ምስጋና መቕረብ ቦታውን ይኸይድ ምስክር ስናፍቕ ዘሰናድኡ ጸብጻበሉ ደሃብያሲ ኣብ ውሽጢ ህዝቢ ኦሮሞ እተወሳኒ ቦታ ዘለዎ እዩ ስርዓት ገዳ እዚ ስርዓት ኣብ ውሽጡ ብርክት ዝበለ ጉዳያት ዝሓቆፈ ምዃኑ ይንገር ነዚ እውን እዩ እቲ ስርዓት ኣብ መላእ ዓለም ንኽፍለጥ
ኣብ ውድብ ሕብራት መንግስታት ትካል ትምህርቲ ሳይንስን ባህልን ዩኔስኮ ተመዝገበ ስርዓት ገዳ ኣብ ውሽጡ ካብ መንጎ ዝሓዞም መግለጽታት ድማ እቲ ሓደ እሬቻ እዩ ህዝቢ ኦሮሞ ተኣኪቡ ፈጣሪኡ ዘመስግነሉ እዚ በዓል ዝተፈላለዩ ስያመታት እውን ኣለዎ እሬቻ እሬሳ ደራራ ተባሂሉ እውን ይፍለጥ ካብ ጸልማት ናብ ብርሃን ምስክጋር ስዒቡ ነዚ ንዝገበረ ፈጣሪ ዋቃ ንምስጋን ሰባት ተኣኻኽብሉ ዝበዓል ኣብ ከባቢታት ጎቦን ከባቢ ዒላታትን እዩ ዝበዓል ኣብቲ በዓል ዝተጻልአ ተዓሪቑ ዝበደለ ክሒሱ ቂም ዘለዎ ድማ ይቕረይሉ ናብቲ በዓል ይመጽእ ንፀሓይ ወጋሕታ ቀዲሙ ኣብ ወሰን ሩባ ተረኺቡ ለምለም ሳዕርን ዕምበባታት ገልገለ መስቀል ብምሓዝ ካብ ዘለዎ ተኣኻኺቡ ዘብዕሎ በዓል እዩ በዓል እሬቻ እቲ በዓል ብምርቃት ኣባ ገዳታትን በመንፈሳዊ መራሕትን እዩ ዝጅመር በዓል ኢሬቻ ንምብዓል ናብ ዝኸባቢ እንትትመጽእ ፈጣርን ምምስጋን ኢኻ ትመጽእ ፈጣሪ እንትተምስግን ድማ ኣብ ኢትዮጵያ ንዘለዎ ህዝብታት ጥራሕ ዘይኮነስ ንእንስሳውን ኢኻ ትጽልየሉ ኢሬቻ ለኦሮሞ ህዝብ በዓል ኢሬቻ ንህዝቢ ኦሮሞ ናይ ሓድነት ምስምዕማዕ ካብ ክረምቲ ናብ ሓጋይ ዝሰጋገረሉ ምልክት ብርሃን እዩ በዓል እሬቻ ኣብ መፈለምታ ወርሒ ሓድሽ ዓመት እንትኽበር ብዜማ ብምስጋናን ብምርቃት እንትኾን ናብዛ ዓመት ከምቲ ዘብጽሕኻና መሊስካ ናብ ቀጻላይ ዓመት ኣብጽሕና ብዝብል ሰናይ ትምኒት እዩ ዝበዓል ኣብቲ በዓል ካብ ጸልማት ናብ ብርሃን ምስግጋር ጥራሕ ዘይኮነስ ብጸጋ ፈጣሪ ኣዝመራ ፍረ ዝሓዘሉ ወቕቲ ብምዃኑ ፍርያት ንኸርእዮም እውን ዝልምንሉ እዩ ናብቲ መልካ ወይ እውን ምስጋና ቦታ ዝብጽሐሉ ስፍራ እንትኸየድ እውን ስርዓት ኣለዎ ኣባ ገዳታትን ሃዳ ስንቄን ብቕድሚት ኮይኖም ነቲ ህዝቢ መርሕዎ ማሬሆ እንዳተባሃለ በብዓመቱ ኣብ ዝመጽእ ኣብ ዝበዓል እዚ ሓደ ኮይነ ፈጢርካኒ ብዙሕ ንዝገበርካን ኣምላኽ የመስግን ብምባል ፍቕሪ ሓድነት ሰላም ዝሰብኽ በዓል እዩ እሬቻ በዓል ኢሬቻ ካብ ዝጠመቱ ዜናታት እንትንወጽእ ኣብ ጽሬት ከተማ ተዋፊረን ብዝረኽቦ ኣታዊ ናብረአን ብምምርሐን ተረባሕቲ ምዃነን ኣብቲ ዓብዲ ዝተዋፈራ ደቂ ኣንስትዮ ይገልጻ እተን ደቂ ኣንስትዮ ጽሬት ከተማ ሓበራዊ ሓላፍነት ምዃኑን ሕብረተሰብ ጠመተ ክህቦን ድማ ይላበያ ሙሉ ብርሃን ግርማይ ዘራሪባተን ኣላ ረብሓችን ያክቲ ዝህበና መንግስት ያፈቃ እሳ ደሞዝና በአንተ ሓዳደር በቤተሰብ ግን ብዛት በቤተሰብ ጉዳት ኣይትበቅሕ ኣይትኣክልን ያ ከምቲ ዝበልኩ ክልተ ቆልዓ ሒዙ ስራሕ ዘይብሉ ቆልዓ ንሄኒ ካብ ትምህርቲ ዩኒቨርሲቲ ተባሳቢስዎ ወፂኡ ንእሽተለይ ስታይ ርእሱ ተጎዲኡ በቃ በንዴት ኣፍቲኣ ተጀመረ ይኸው ጾም ሓዳር እዩ ብዝተረፈ ኣብዚኣን እግዚአብሔር በዝች ዕልሚ ሃበን እንዳበልኩ ይነብር እሳሕ ዘይኣት እየኖርኩበት ነው ጆቴን እያሳደግኩበት ነው እዚ ስራሕ ብጣዕሚ ጠቂምኒ እዩ ደቂ ዕብየሉ እየ ብኻሊእ ወገን ድማ ንሃገረይ ዘለና ፍቕሪ ብተግባር ዝገልጸሉ ዝፈትዎ ስራሕ እዩ በጣም ተጠቃሚ ነኝ ምክንያቱም ሌላ ስራ የለኝም ብጣዕሚ ተረባሒት እየ ምክንያቱ ካሊእ ስራሕ ኮነ ኣታዊ የብለይን መተሓዳደርየይ እዚ ስራሕ እዩ ደቀይ ካብዚ ብዝረኽቦ ኣታዊ እየ ዘምህሮም እቲ ክፍሊት እኹል ይኹን ኣይኹን ብዘየገድስ ደቀይ የምህሮሉ እየ ግንዛቤን ባለው እዮም ግን ምንም እህል ያብሉ ምንም ንዓኺ እቲ ዓዱ ተበላሽዩ ንዓኺ ዝጎድአኪ ዝመስለው ምንም እቲ ናይ ጋራ ይመስሎም እዩ ፈጽም እቲ ቦታት ዓዲ ናይ ጋራ ይመስሎም እዩ ንምንታይ በቃ የግልሽ ብቻ ንምንታይ ሓሩ ዘይልምጸልዚ ምንም ደንታ የለውም ግንዛቤ ኣለዋ ታሴትም ወንድም አለ አይሰምዑን ጉዳዩም ኣይኮነ ኣይቁፅዕን ከዓን ኣይቁፅዕን እዚ ደፊእኺ ገለመለ ዝቐፅዓም የብሎም እዚኣ ሽግር ከባድ ሽግር እያ ዝፀረየት ከም ዝፀረየት ኣይትውዕልን እያ
ማህበረሰቡ ብዙን ጊዜ መብዛሕትኡ እዋን ማሕበረሰብና ግንዛቤ የብሉን ጓሓፍ ኣብ መቐመጢ ቦታ መቐማጥ እንዳተገብኦ ስቂሉ ዝድርቢ ሰብ ኣሎ ሃገራችን የጋራ ናት ሃገርና ናይ ኩላትና እያ ንሕና ጥራሕ ኣጽሪና ትጸራ ኣይኮነትን ተንተሓባበሪው ጽቡቕ ውጽኢት ምምጻእ ዝከኣል ስለዚ ጓሓፍ ንጓሓፍ መቐመጢ ተባሂሉ ኣብ ዝተሰርሐ መቐመጢ ተዘቕመጥ ንዓና ሓገዝ እዩ ውሻዎች በስተዋል በውሻ እንነከሳለን ኣኻልብ በብቦቱ ኣለዉ ንንከሰሉ እዋን ኣሎ ዝሰኸሩ ሰባት ይፈታተኑና እዮም ንጽሬት ለይቲ ሰዓት 9 ትንወፅእ ሓልሓሊፉ ጸገም ይፍጠር እዩ እንደ ሴት እንደመሆናችን መጠን ደቂ ኣንስትዮ ከም ምዃንና መጠን ለይትን ትንወፅእ ከለና ሓልሓሊፉ ጸገም ይፍጠር እዩ ኣኻልብ የጓዩና እዮም ዘጋጥመና ጸገም 9 ሰዓት ኢና ንጅምሮ 9 ሰዓት ካብ ገዛ ንወፅእ ምስ ፈረቓ ንጅምሮ ዕብድ ኣሎ ዋና ዘይብሉ ክልተ ቆልዓ ፈጊኡልና እዩ እዚ ዋና ዘይብሉ መኽላባት ኣለዉ ቀደም መዘጋጃ ቤት የልዕለልና ነይሩ ሕጂ ምንም የለን ተናኺስኪ ብገንዘብ ትሕስከሚ መራፊ ብሕምብርትና እንተተወግአ 5 ሳንቲም ዝረድአና የለን መዘጋጃ ቤት ግን ሕክምና አለ ሕግ ግን አለ ዝበና ዘስታውሰና የለን ኣብኡ ተነፂፎም መልስቕ ዝብሉ ተወረቓቕቲ እምበር መንግስት ተፈቒዱልና አለ ዜና ዕዳጋ ኢትዮ ፖስታ ኣብ ዞባ ኣፍሪካ ዝለዓለ ግልጋሎት ብምሃብ ተመራፂ ብምዃን ናብ ስዑድ ዓረብያ ኣብ ዝተሰናድአ መርሃ ግብሪ ኣፍልጦ ረኺቦም በብዓመቱ ግልጋሎት ፖስታ ንዝህቡ ምዘና ዘካይድ ሕብረት ግልጋሎት ፖስታ ዓለምዩ እቲ ኣፍልጦ ሽልማት ዝሃበ ኢትዮ ፖስታ ድማ ዝተቐመጠ መለክዒ ብምምላእ ናይ 2023 ኣቆጻጽራ ኣውሮፓውያን ሪጅን ኣፍሪካ ተመራፂ ግልጋሎት ዝህብ ብምዃን ተዓዊቱሎም እቲ ሽልማት ምክትል ዋና ጸሓፊ ስራሕ ኢትዮ ፖስታ ኣይተጋሻው መርሻ መቕባሎም ተሓቢሮም ባንክ ዓለም ምሕደራ ታክሲ ኢትዮጵያ ንምዝማን ሓገዝ ከም ዝገብር ኣፍሊጦም ምሕደራ ታክሲ ኢትዮጵያ ንምዝማን ኣብ ዝግበር ጻዕሪ ባንክ ዓለም ሓገዝ ከም ዝገብር ተገሊጦም ሚኒስተር እቶትን ላዕሎት ኣመራርሓ ባንክ ዓለምን ምሕደራ ታክሲ ኢትዮጵያ ብምዝማን ወጻኢ ዝቁጥብን ውጽኢታውን ግልጋሎት ምሃብ ብዝብል መስርሕ ኣብ ዝትግበር ፕሮጀክት ጠሚቶም ተዛትዮም እቲ ፕሮጀክት ኣታው ታክሲ ኢትዮጵያ ካብ ሓፈሻዊ ፍርያት ውሽጢ ሃገር ዘለዎ ጥምረት ንምድንፋዕ ዝሕግዝ ከም ዝኾነ ተገሊጦም ፖሊሲ ታክሲ ኢትዮጵያ መሰረት ብምግባር ሓሳባት ሪፎርም ናይ ምፍልፋል ቁልጡፍ ዘበናውን ተበጻሕን ስርዓት ምሕደራት ታክስ ንምህናጽ ዝግበር ጻዕሪ ብቴክኖሎጂ ምስላጥ ከምኡውን ንኸፈልቲ ታክስ ዝወሃቡ ግልጋሎታት ደረጃ ጽሬቶም ምምሕያሽ ዘካትት ፕሮጀክት ከም ዝኾነ ተገሊጾም ዜና ወጻኢ ሰራዊት ሶማልያን ሚሊሻታትን ከባቢ ብውሕዱ 100 ኣባላት ግብረ ራድእ አልሸባብ ከም ዝደምሰሱ ሚኒስትር ሓበሬታት ሃገር ኣፍሊጦም ሚኒስትር ሓበሬታ ዳውድ ኣወይስ ንጋዜጠኛታት ከም ዝገለጽዎ እቲ ኩናት ኣብ ዝተኻየደለን ወረዳታት ዊሲልን ሻቤሎን ኣብ ልዕሊቶም ግብረ ራድኣውያን ስጉምቲ ተወሲዱ ኢሎም ሰራዊት ምክልኻልን ሚሊሻታትን እቲ ሃገር ልዕሊ 100 ግብረ ራድኣውያን ከም ዘቕሰሉ እውን ገሊጾም ሰራዊት ሃገርን ዓለም ለኸ መሓዙ ጸጥታን ግብረ ራዕዳውያን ኣዘዝትን ብሓይሊ ሰራዊት ተኸቢቡ ኣብ ዘለዎ ኣብ ማእኸላይ ሸበሌ ክልል ካብ ከተማ ማሃዳይ ውፅኢሉ ኣብ ዝርከብ ጫካ ውግእ እናተኻይደ ከም ዝኾነ ኣወይስ ምግላጾም ኣናዶሉ ጸብጺቦም
نرجس محمدي تعواتي شلمات نوبل سلام 2023 مخانا تفليتهم إيراناويت نرجس محمدي تعواتي سلام تعواتي شلمات نوبل سلام 2023 أقوطاتر أوروبيان كينام نرجس محمدي أب هاجرا إيران زركب إيفينز تبهل بيت هنزات تأثيرات ركب أسامن إسي أب هاجرا نسب أو مسالن ناتنتن تقالز كمزخونت كاب كوميتين نوبل زترخب حبريتا يرد